سلام تعنا هبلي كما اللهم كما يتقنيو كبرات فتواتن تختاتلتي اشدن رياكتسوان انا بوغني اغزيابير يمسغن سلام الله كم زخماي كمتلو بعد ملو تسفايم نونا لو معنت فيديو كنسغرينا ناي لو معنت فيديو كاب نريو مارسته غدايا تقدم بيلز نغركم صنعتي هبكا حزب تግራይ ኢሎም አለው ማለት እዚ ዝበሉ ብዙሓት ሰባት ብዘረባ ጌታቸው ረዳ ብጣዕሚ ዝተቆጥዑ ሰባት እዮም ንምንታይ ከምዚ ዓይነት ዕውርን ደልሃመትን ዝኾነ ዘረባ ይዛረባሎ ዝብል እዩ ኤንዌይስ ናይ ውልቀ ርእይቶ ዋላ እኳ ተዛሪቡ እንትኾነ ብዙሓት ሰባት ዝቆጥዑ ጉዳዩ ግን ከምዚውን ይባሃል ድዩ አቢልዎም አሎ ክትሪእዎ ኢኹም ኣብቲ ናይ ሎማዓንት ሪአክሽን ይሄንን እናስቁሙ ከዛ በኋላ አይ በቃ ከተኩሽ ካልገባው በስተቀር አይዋ አብይ አህመድ እንዲደሰት ፖለቲካዊ ሁኔታ ስትናገር እነዛን የዘር ፍጅት ሰለባዎች አስብ መንነቱ አፍጥና በልዋ ወይ ኦሮሞ ሆኖ ወይ ሐላይ ሆኖ ወይ ተጋዋይ ሆኖ ሓደ ሓውና ኸኣ ማለት እዩ ምስ ኤርትራ ዝተጻመደ ፈጺሙ ኣይክሳዓርን እዩ ብስሩ ተሳዒሩ ኣይፈልጥን እዩ እመኑ ኣይተእመኑ ብፍላይ ከኣ ኣብ አዲስ አበባ ዘለኹም ይኹኑ ኣብ ካልኦት ዘለኹም ተስፋኹም ቁረፁ ዝብል መልእኽቲ ልዩ ኾሎም እዚ ጉዳይ እዚ ብኻልእ ባህላ ተጻሚድና ኢና ኣይትስዑርናን ኢኹም ዝብል እዩ ስለዚ ብዙሓት ሰባት ድማ ነዚ ጉዳይ እዚ አንታ ሰብ እዚ ጥዕና ኣለዎ ድዩ ንጻመድ ንጻመድ ብዘየገድስ እዚ ጽምዶና ሓሳብ ክንደይናይ ዝኣክል ሓቃውን ርትዓውን ምዃኑ እኳ እንተዘይተፈለጠ ንሕና ግን ኣብ ልዕሊና ንዝወርድ ዝኾነ ይኹን ማሕሰይቲ ባትል ፊልድ ክንከውን ኣይንደልን ኢሎም ክቃወምዎ ጀሚሮም እዮም ብዙሓት ሰባት ጉዳይ እዚ ካባይ ጀሚሮ ኣነ ዝቃወሞ ጉዳይ ስለ ዝኾነ ማለት እዩ ኤንዌይስ ኣብቲ ዘረባ ክነድህቢና ሪአክት ክንገብረሉ ኢና ማለት እዩ ምስ ኤርትራ ዝምድና ዝፈጠር ሓይሊ ፍጹም ኣይሰዓር دحمل كدع مالت كنتاي مالتي كدع لا خمس حجي تصمدو نحنا فصيمنا نبعل سلطنن نبعل وفي نبعل كيروس يقرتا كيبهالو كنسرحينا زولو زلو بعل سواش قوريم مالتيو بسرو كالوت يقرتا والا خغبرولم تخونه فصيمنا نحنا ግን بسرو يقرتا كيبهالو نغبرينا زولو والو مالتي ابزو غداي زي كوا زسحق ነገሩን አሎ just a little bit funny من يقرታ ገበር ዘይገበርና ይፍለጥ ደሃን ንስኻትኩም ከይቅርታ ትባሃሉ ዲኹም ሽዑ ዝረአዩ ዝኸውን ግን አገራም ዝኾነ ዘረባ ስለ ዝኾነ ኣብቲ ሪአክሽን ተሰምዑ ኢኹም ነዚኦም ምሕረት ተገይሩ ህዝባዊ ግንባር እሞ እዚኦም መቅረደ ይባሃሉ ገበን እዮም ፍጹም ደለው ስለዚ ነዚኦም ምሕረት ወላ ኣነ ይቅበሎን ሓደ ሓውናሲ ኣብ ዝሓለፈ እዋን ሉዋ ቲዩብ ወይካ ናይ ህፃውንቲ ቆልዑ ኣብ ትግራይ መደብ ዘቕርብ ሉዋ ቲዩብ ዝበሃል ቆልዓ ኣሎ ንሱ ከዓ ናውል ስዒት ትመስል ኢኻኢሎምኒ ዝብል ሕቶ መፂሉ ቀሪቡሉ ነይሩ ብስነ ጥበባዊ ስራሕቱ የድንቆየ ብጣዕሚ ንዑ እንዳረኣኹ እንዲ ዓብየ ስለ ዝበለ ብዙሓት ሰባት ተቃዊሞሞ ይቅርታ ሕተት ተባሂሉ ንሕና ከዓ ኣሜዚንግ ኢልና እንታይ ይቅርታ ዝሕተት ጉዳይ ኣለዎ ንሓደ ሰብ ኣነ ብስነ ጥበባዊ ስራሕቱ የድንቆየ ኢለ ብዘየገድስ ዘድንቆሉ ፐርሶናሊቲ ኮ ክህልወኒ ይኽእል እዩ ግን ዘየድንቆሉ ክፋል የብለይን ማለት ኣይኮነን እንታይ ማለት እዩ ተዘረባዚ ኣገሪሞዎም ኣሎ በቀዳማይ ኣብ ማሕበራዊ ሚድያ ቅርብ ኣውዓውዐ ነይሩ ዳን ኤንዌይስ እዚኦም ኩሎም ኣብቲ ናይ ሎማዓንቲ ቪድዮ ኣካል ትሕዝቶታት ዝኾኑ ጉዳያት እዮም ንስኻትኩም እንዳተገረምኩም ክትሰሚዑኹም ኣነ ከዓ እንዳተገረምኩ ሪአክት ገብረልኩም እየ ነዚ ቻናል እዚ ሓዲስ ተኾይንኩም ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ኣባፅሑ ክብለኩም እየ ዝደሊ ንቐፅል እሞ በታ ቀዳመይቲ ቪድዮ ንጀምር እስከ ይሄንን እናስቁሙ ከዛ በኋላ አይ በቃ ከተኩሽ ካልገባው በስተቀር አይዋ እኔ ባላምንበት ነው በቃ አስተዳዳሪ የሚባለው አስተዳዳሪ ይገባሉ እኔ ጣጣው ምንድን ነው የትኛው አስተዳዳሪ ይዘልቀው ሁማራ ከለቀቅ ነው አምስት ዓመት ሞቶ የረዳው አስተዳዳሪ አንዳንዶቹ በፈቃደኝነት ወደናለ ገብተዋል አንዳንዱ ቆውሉላ አስተዳዳሪ ሰሞኑን ተበልጠው ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ ማያሰው አስተዳዳሪ ተመድሯል ቃፍታ አካሉ ቃፍታ የት ነው ጨረቃ ላይ ነው ወለጋ ነው በፍጹም ማያሰው የቃፍታ ማህዳሪያ ተዋይሊ ብደም ፍቅር መስሎኩ ባይሆን አሁን አይወበረን እናንተ ባትቀበሉ ግርም ኣብቲ ትግርኛ ማእኸል ክዛረብ ከሎሲ እተጎን ዘሎ ኣይተደመቀ ኮሎኔል ደመቀ ማለት እዩ ቅረታ ሹመ ስለ ዘሎ ምስቲ ታይትሉ ይፅዋዕ ዘለዎ ሰብ ንሱሲ ክምሲሉ ሲሒቁ ኤንዌይስ ዝኾነ ሓቂ ይርዳእካ እዩ ምስ ሓሶት ክትኣርግ ትኽእል ኢኻ ኣብ ሓቂ ግን ሓንቲ እንድያ ትፈልጣ ኢኻ ታፈለጣ እዩ ሰብ ክርብሽ ዝኽእል ከምቲ ዝመስለኒ ተወደበይ ዘውደ ተመብኡውን ይዛረቡ ነይሮም ወዲ ሰብዓ ውልቃይት ምዃኖም ብዙሕ ግዜ ገሊፆም እዮም ሓሳቦምን ኣረዲኦም እዮም ኣቦኡ ወላዲኡ ማለት እዩ ኣብ ድምፂ ወያነ ዝነበረ ዶክመንተሪ ትሰምዕዎ ነይርኩም መብዛሕትኡ ግዜ ኩሉ ሰብ ዲደብልዩ ሰሚዕዎ እዩ እዚ ከዓ ወዶም እዩ ምስ ሰብ መዚ ጉዳይ ስለ ዝነበሮን ገዝኡ ስለ ተሓደገና ከምዚ ዓይነት ጉዳይ ኣትዩ ዝብሉ ብዙሓት ሰባት ኣለዉ እዮም ኤንዌይስ ኣብ በዓል እዚኦም ቅድሚት ኮይንካ ኢኻ ትዛረብ ናይ ጌታቸውን እሽለይ ንግምግሞ ዘረባ ኣሎ ንዕኦም ክትሕጉስ ወይ ከዓ ከብዶም ማለት ፅቡቅ ክኸውን
ምግባር ማለት ምስባት ንክትረዳዳ ኣሲ ትናትካ ዘሎ ድሌት ወይ ከዓ ባህጊ ቅንስ ከተብል ሞ ትናይ ካልኦ ተቀዲምካ ክትመስል ንሳቶም ንዓኻ ኣይ ንስኹም ደኣ ክትበሃል እኮ ንቡር እዩ ግን ኣመና ውፅእ ዝበለ ስኢሉ ዝፍለጥ ሓሶት ናምፃኻ ምዝራብ ግን ኣለ ኣይኮነ ማለት ሓደ ሰብ ኣመሓዳሪ ደቃ ብዙሓት ንፈልጦም መሓዙት ዝዕሉልና ዘዋጉዕና ብቀረባ እዋን ንፈልጦም ኣብ ቀረባ ቦታ እውን ንረኽቦም ክሳብ ሕጂ እውን ደው ኢልና ክንረኽቦም ንኽእል ብዙሓት ሰባት ስለ ዘለዉ ኣብ ሕመራሲ ብዛዕባ መን እዩ ዘመሓድሮ እንታይ እዩ ዝግበር ነይሩ ኣብኡ ዝመሓደር ዝነበረስ ኣፍልጦ ዘየብሉ ሰብ ጥራሕ ኣይኮነን ዘመሓድር ነይሩ ብዙሓት ሰባት ካብ 97 ዓመተ ምህረት ጀሚሩ ሰፈራ እውን ሙሉእ ብሙሉእ ምንባር ዝጀመሩን ምምሕዳር ምጥያሽ ዝጀመሩን ሰባት ከም ዘለዉ ኣፀቢቕና ንፈልጥ እኳ ዳስ መብዛሕትኦም ቀረባ ቤተሰብና ኣሕዋትና እዮም ኣብቲ ኣካል ናይቲ ምጥያሽ ወይ ከዓ ናይ ሰፈራ ተዋሲኦም ዝነበሩ እውን ማለት እዩ ንሕና እውን ቅርበት ስለ ዘለና ናፍቲ ቦታ ብደንብ ኢና ንፈልጦ ስለዚ ሕመራ ዘይፈልጦ ሰብ ጥራሕ ኣይኮነን ዝኸዶ ዝፈልጦ ተወዲዱ ዝዓበየ ኣብቲ ዓዲ ነባር ዝኾነ ሰብን ኣለዎ ዝኸምዚ ዓይነት ነገራት ንብዙሓት ሰባት ከቁጥዕ ንቡር እዩ ማለት እዩ ምፈልገው መልእክት ለጌታቸው ስትናገር ንግግርህ በዘር ፍጅት ሰለባዎች ላይ ስለሚፈጥረው ህመም አስብ ስትናገር አንተ በተናገርከው ነገር ምክንያት አንተና ባልደረቦችህ በተናገራችሁትና በመራችሁት ነገር ምክንያት ህይወት ያጡ ቤተሰቦች ወንድሞች ልጆች እህቶች አባቶች እናቶች ያሏቸውን ሰዎች በተመለከተ አስብ ያንተን ህይወት ለማትረፍ ህይወታቸውን የሰጡትን ባለ ህልሞች ገዳያቸውን ደጋግመህ በማወደስ መላልሰህ ትግደላቸው ልንወዳሉ ደጋግመህ ትግደላቸው አብይ አህመድ እንዲደሰት ስለ አብይ አህመድም ሆነ በኢትዮጵያ ውስጥ ያለው ፖለቲካዊ ሁኔታ ስትናገር እነዛን የዘር ፍጅት ሰለባዎች አስብ መንነትኩ አፍጥና በልዋ ወይ ኦሮሞ ሆኑ ወይ አማራ ሆኑ ወይ ትግራዋይ ሆኑ ተጋሩ ተሆንኩም በትግራዋይ ፖለቲካን ትግራዋይ ረብሓታትን ትምርሑ ተዘይኩንኩም ከአናቶም ንመስለም እናትብሉ ያላጥፉ መስኦማ አልሕምና ኸዓ ከነስታረኩም ኢና በልዋ አልሕምና ከነስታረኩም ኢና ባዕልኩም ተምፅዎ ዘለኹም ጭካነን ድንቁርናን አሞዳታ ሳዕቢና ከፋኩም ኢልኩም ኣነፅርሎ ማይ ተቀባጥርሎ ኣብርሃ ገብረ ዝበሃል ኣብዚሕዎ ኣሎ ማለት እዩ ስለዚ ልክዕ ክነገሮ ክእል ኣሎ ኣብዚሕዎ ኣመናሲ ኣብዚሕዎ ንስኻ እንታይ ይምልከተካ ብዛዕባ ናይ በዓልትና ማንነት ማለት እዩ ንስኻ ማንነትካ ንባዕልኻ ጠፊእካ እዩ ዘሎ ትግራዋይ እንተለኻ ትግራዋይ ኮንኩን ኣነ ፍጹም ሓሶት እዩ ከምዚ ዝበሃል መንነት ዝበሃል ነገር የለን እናበልካ ተወግዕ ድንሹእ ደኣሞ ንስኻ ናይ ካልኦት ሰባት ማንነት ትነግረሉ ወላ ሓንቲ ነገር የለን ካልኣይ ከዓ ተጋሩ መንነቶም መሪጾም ወይ ከዓ ኤቢዩ ክኸውን ዘለዎ ኢሎም ዝተዋቅዖም ህዝብታትን ሰባትን ዘይኮኑሲ መንነቶም ዝፈልጡ ደቀበይ ምዃኖም መጸቢቆም እንዳዓዲዖም ዝፈልጡ እዮም ንሳኻ ኣብ ኤቢ ዝበሃል መንነት ክልትዩ ኣብዚ ድኽተክል ናበልካ ዓዲ ምትካል ዝኣበየካ ማለት እዩ ንሕና ኣብ መበቆልና ኣብ መሬት ትግራይ ኢና ንርከብ ናይ ተጋሩ መሬት እዩ ትግራይ ተወዲኣ ዛሲ ኣብኡ ዝነብሩ ወለድና ክሳብ ተዓዲ ኢትዮጵያ እንድሕር ኮይና ትግራይ እትርከበሉ ኢትዮጵያውያንና እንድሕር ደኣ ትግራይ ሃገር ኮይና ተጋሩ ኢና ንኸውን ሹዕ ባንዴራና ህልወና ሰንደቕ ዓላማ ህልወና ሕገ መንግስቲ ህልወና ንስኻሲ ኣየናይ ቤት ኮይንካ ደሚርና ክንቅጥቅጥ ኢና ደሚርና ክንወቅዕ ኢና ከምዚ ጌርና ክንልሕመኩም ኢና ገለ ትብል ንባዕልኻ ንበር እስከኡ ንቐደም መጀመርታ ማለት እዩ ንበር ንስኻ ብስነ ስርዓት ምንባር ዘይከኣልካ ኣሎ ዓዲ ገዲፍካ ሃዲምካ ኣብ ካሊእ ኮይንካ ኣስተሪሕኻ ትነብረሉ ዓዲ ኮይንካ ሲካ ተውግዑ ዘለኻ ናይ ህልወሳ ወግዒ ኣብናትና ህዝቢ ስነ ልቡና ዝፈጥሮ ፀገም መን ኢኻ ንስኻ ሓሙሽተ ማንነት ናይ ዓዲ እናመቃቐልካ ትኮይንኩም ከምዚ ይኾኑ እንተዘይኮይንኩም መን ኢኻ ተገድና ንዓኻ ዓርስኻ ሓሊኻ ኣኽቢርካ ሰብ ትነብር እንድሕር ደኣ ኮይንካ ከቢርካ ነበር ዘይትነብር ተኮይንካ ማንም ዘኽብረካ ዋላ ሓደ የለን ልክዕ ሃትነገር ሰጢልካ መስመርካ ተኣቱ ኣብ ሰዓት እዚ ንሕና ጽልእና ብብሄሩ ዝመፀ ሰብ ዘይኮነ ሳብ ልዕሊ ህዝብና ኩናት ዝፈጠረን ሽግር ፈጢሩ ንህዝብና ድልሃመ ዘእትወን እዩ ስለዚ መንግስትኻን መንግስቲ ኢትዮጵያን እዚኦም ተሓባቢሮም እዮም ንህዝብና ሽግር ፈጢሮም ክትፈልጦ ዘለካ ማለት እዩ ንስኻ እንታዋይ ስለ ዝኾንካ ኢኻ ቅጫር ኮይንካ ሒዝካልና መፂኻ ኣብዚ መፂኻ ተዛረበና ዘለኻ ንዓና እኮ ሃንዛይ ኮንካን ሒዝካ መፂኻ ሽግርን ዓፀቦን መከራን ውድመትን ስርቅን ጥፋኣትን ሒዝካ መፂኻ ማለት እዩ መሬት እንድሕር 30 ዓመት ክንመልስ ኢና ኢልካ ኢሉ ዝመፀ መንግስትኻ ገዲፍካ ሳውዚ መፂኻ ንስኻ ናይ ሰብ እንታይ ዝበሃል ፈትፋታይ ኮይንካ ትመፅእ ዝሕፍር ነገር እዩ ካልኣይ ከዓ ማንነትኩም ኣጻሪዩ ትብል ንስኻ ንባዕልኻ ዘፃራኻ ኣይትፈልጥን እኮ ኣይ ንስኻ እንዲኻ ተፀራራይ ማንነት ኮይንካ ጠጠው ኢልካ ዘለኻ ንሕና ተጋሩ ማንነት የብልናን ትብል ዕረፍ ጌታቸው ምስ ጌታቸው እንታይ እዩ ኸዳ እስኪ ስማዕ ጌች ኣነ ሕዚ እዚኦም መስሓቅቲ ጌታቸው ክዝክሮ ይደልን ሓድሽ ጌታቸው ይቕበል ዘሊ ተናይ ቀደም ጌታቸው ጁንታ እዩ ሕዚ ኣነ ዘለዓለመይ ህወሓት ክኸውን ኣይቆረብኹን ናይ ህወሓት ፖለቲካ ኣይዲዮሎጂ እውን ዝቆረብ ኩሉ ኣይዲዮሎጂ ይኮነን ስለዚ ስቂልካ ንድሕሪትና ዘከርካ ይትምለሰልኒ ሓደ ናይ ቀደም ብፃየ ይደውልልኒ ሕዚ
تحاولني صميدة ومقدر يقول هبتم ناي دقا في صمدي مع جيتشرن مستقرأ من يسرن خالت مسحمنا ورنا قدم مرارحة بعد صف عمر غيركم رأيكم تجرم ولا تاي زجرم لك هيولو حيل تاس أمره إحنا جو مسئنا الدساء مسمن تلناكم عاية ناي بعدهم تحبوا أثريس تردينا لنا تحبوا اللي بعدي صريح حمد الله عليكم اللهم لأن مس إرترا زمدنا فتر حيل فوتو ما يتعب بقلت لك نقرأ عاد سوا ذلهم فوتو وذلوا حاله أجندة من أتخم حلال فلم زغل دليتكم أطوار دليتكم درون دليتكم زعت عاطعه بعبي أحمد حنجرنا مسكنا تجراين مقالن كنا محجرنا لك تحسب زلها ناهيج أن بوليتيكا تساس زلها شو من يعمل السرنا يبلغنا كي تحسوا شد عراي حجي نايز حاونا حساب فلطي كلتا نطبتاتي تزاريبو اتحدا أبدي سازلخمون تسفهم قروصو يلو ملأخت زرع خلنا تمدي سازلو ايو نسخ انتي مالوت ايو كنا محضرين لكم تحاسبوا سلازي لبو امم محداري زلو غنا من محضرا من يخمرح عدي من شو من يخون من ينتعد شو من لازم ينبر زمص طاطا نتهزبنا يغودو ايو وقت تلعيلو شجري فتريو زين شكمو مواصو يخون غلغله زبال ነገር ንሱ يبلون كوم زبال حساب زلوهم كيمسلوكم زم كوم زيلوم زارو مالتي سلازي كل غزي سمعهم تقوينكم دحر مرص اولا زبلو ثم تقاوم تودون حويس مالتي دحر مرص من يخم حدرا خبصر منغست غل لبوم ام محداري كساب حج اهونم زاو نيدو حجون كساب محدار غل يزوقع زلو خالايكا نسخا تفرارح زلخا دحان صبو افرارح يمتم قالي عد زلو تهزبنا دحاندي سخان معلخا دحانديخا صقماي مصكاندو شجر يلندو تزيليو سويلدان ولا فرارح يوم ليتن 24 ساعه ولا فرارح ولا حن صقم يبل اطخنا مصينا نابلكا ناب عد تومصو زلخ حو زيردك تخوينو كالكوليشن ناسرحا نحنا خنسعرنا سعيركا مصيخا انت اخات واطوزي هاي زلكا تاهت قبر اسكت قبرو ነገር እስክ ተዛረብ ቀደምሲ ብሔራዊ ጭቆናን ወጽዓና ብልዕሊና ስለዘሎ ከይድና ነት መንግስት ሰፍሪስና خنا محاድርና ኢልካ መጽኢኻ محاድርካ ማለት እዩ ተወዲኡ ሕጂ ከተኣሃት قبر ትደሊ ከም محاድር ሆቢልካ ከይተሓሰብ ስራውዚ መጽኡ ሰብ ከምዚ ዓይነት ውዳበ ዝባሃል ገለገለ ዝባሃል ሰምዓሉ ኩነታት የለን ኣብ ዘለኻ ኮይንካ ንባዕል ተተቀቢሉካ ሓደ ዓብይ ዕድል እዩ እዚ ኣይ ነገርካ ዘለኹ ማለት እዩ ነቲ ህዝብና ግን ጣጣይ ተምጻሉ खाሊ በቃ ይትረፍ ትም ምሕዳርካ ዓድኻ محاድር ዓዲ محاድር ኩሉ ንሳኽተ محاድር ክንብል ንሕና ክንጠፋልካ መወዳእታ እዚ ተነቑሒሉ ዝሓደረ እዩ ንስኻ ኣብ محاድራ ይኩን ተደሊኻ ዘይም ምሕዳር ንሕና ኸ ናይ ምሕዳር ድሌት የብልና ክእለቱን የብልና ኣፍተር ኦል ንስኻውን ክእለት ከም ዘይብልካ ንፈልጥና ግን ድሌት ኣለካ ተድሌትካስ በዓቐን ግበሮ እዩ ናቲ ዚኣተ ትግራይ ኣይተም محاድራ ወላ ተሓንዲዱ ትዕስለ ሰራዊት ናይ ብልጽግናት ዝመጽእ ካውዚ እንደገና ኣብ ትሕቲ መሬት ትግራይ ኩሕጦት ዘይኮይን ፈልጢጥ እንደገና መሽ ካድም ዘይኮይን تقرأ كم محاضرة إمالة زبتي بتروح أي حسابني لك أنا من محضر حسابي زلوا صاحبي كان دقيق يلك كان دقيق حواتنا عقولنا أصل فينا زغط إلى تري وازر لهم فيديو مالتيو مال اختنا نايلو مع أنت فيديو ديا مال اختنا إرتراويان مجلس إرتران يلو قدامي منسترنا إثيوبيا أب برلمان لو مع أنت خمسة زار وصوصدت يتخون مالتيو كنا شو كنا سووا وجيان فلقم الإرترا مجلس يعلم ملك عندنا تيجي تستلالاتي أتهون حجر هنو ወደ ጎረቤት ሀገር ጥይት ማስተላለፍ ጥሩ አይደለም አባይም ጸባይ ገዝቷል የኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ ስለማናቅ አይደለም እናያችኋለን ህገወጥ የሰዎች ዝውውር ቢቀር ተጨናንቀና ከተማ ውስጥ እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ እንደ ጎረቤት ብንተሳሰብ በሰላም አብረን ለማደግ በፍቅር አብረን ለመቀጠል ከምን ጊዜውም በላይ ኢትዮጵያ ፍላጎት አላት እኔ ልክ እንደባለፈው አሁንም ማስመራ መሄድ ፍላጎት አለኝ ችግር የለብኝም ምን ከሆነ ትርፍ ካለው ነው ትርፍ ከሌለው ጊዜ ማባከን ነው እኔ ባሌ መላለስበትን ጊዜ ዝም ብዬ በከንቱ አስመራ መላለስ አልችልም ጊዜ የለኝም ከማን አብዝናይ ትርጉም ዘይርዳኩም ዘሎ መብዛሕተኩም ሰባት ወይ ትርጉመልና ወይ ንገረና ንትብሉ ሰባት እዩ ከምዚ ዓይነት ቪድዮ ሰርሐልኩም ማለት እዩ ኣነ ባሌ ዝመላለሰሉ ጊዜ ባሌ ማለት ኣብ ኦሮሚያ ዝርከብ መሬት እዩ እና በስመራ እንዳተመላለስኩ ክሕልፎ ይደለን ግን ረብሓን ተሎ ኮይኑ ወይ ከዓ ጠቃሚ ነጥብ ንሕርዳ ኣለዎ ኮይኑ ግን ዘይመላለሰሉ ዋላ ሓደ ምኽንያት የለን ክመላለስ ይኽእል እየ ስለዚ እንድሕርዳ ክመላለስ ኮይኑ ድማ ኩሉ ግዜ ክብለኩም ዝግባእ ንመንግስቲ ኤርትራ ብፍላይ ክብለካ ዝግባእ ኢሉ ዝሕልፎ ዘሎ መልእኽቲ መመሓላለፊ ጥይት ኣይትኹን መንግስቲ ኩን ምክንያቱ ብዙሓት ሰባት ናትና ሸፋት ኣለዉ ኣብ ውሽጢ ዓድን ዘሎ ኢኹም ዝብሎም ዘሎ ይመስለኒ ኣለዉ እዮም ስለዚ ንሳቶም ሓደ መዓልቲ ነግሩና ስለ ዝኾኑሲ ከምዚ ዓይነት ስራሕቲ ኣቋርጾ ወይ ከዓ ግደፎ እዩ እቲ መልእኽቲ ማለት እዩ ከመይ ትሪእዎ ንስኻትኩም እዚኣ እታ ጉዳይ ማለት እዩ እስኪ ቀፂልና ንስማዕ ጋይ መዋጋት ፍላጎት የለንም ለምን ውጊያው ከተነሳ የተከበረው
ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ ከዛ በኋላ አይሰራም አሁን አለመጀመር ማለት ነው መልስ ጋሎ ማለት ዩ ዳብል ስፒክ ፖለቲካል ዳብል ስፒክ ኤን ዳፕሊሲቲ ኦፍ ፖተምኪን ይልዎ ዘሎ ማለት ዩ ፓርቲ ፒፒ ፖተምኪን ፓርቲ የሚለሞ ዘሎ ማለት ዩ ፕሮስፐሪቲ ፓርቲ ከምዃን እዩ ካልኣሹም ይህብልዎ ዘሎ ኣብኡ ዘለዉ ሰባት ዛረብዎ ዘለዉ ዘረባ ውዕል ተዋዒሎም ከም ዘለዉ ከባቢ 1.58 ቢልዮን ዩኤስ ዶላር መስለን ነበር 158 ቢልዮን ብዙሕ እዩ ድሮ ሬልዌይ መንገዲ ባቡርሲ ፕሮጀክት ንኽሰርሑ ናብ ቀይሕ ባሕርን ናብ ምጽዋዕን ናብ ዓሰብን ታጆራዲ ዝበሃል ንየ ናብኡ እውን ማለት እዩ ብልዓያት የበልዎስ ውሕደ የበለ እዩ ትነገሩ ክብል ገሊፅዎ ኣሎ ማለት እዩ የማነ ገብረ መስቀል ከዓ ነዚ ጽሒፉ ኣሎ ስለዚ ኣብቲ ጉዳዩ ኣጠቕልል ኣቢሉ ገሊፅዎ ዘሎ ብዙሕ ግዜ ጽሒፎም ከም ምዃኖም ብዛዕባ ይግባእና ናይ ባሕር ሕቶታት ኣውዒሎም ከም ምዃኖም ከምኡውን ንቀጠናዊ ሰላምን ርግዓትን نزي مرجعن مخنيات زخون زلوا مالتيو ناتاتهم حسب يو إلي إزجل زلوا مالتيو فتنات صحف كا خمزيلو أو ناي تويتر ويكا إكس جزء مالتيو أسفيرو ولا مالتيو عرض واحد حزب الزبلوس تخادري كادري كومو تخادري ودبي سلازبله حزب تجري ودبي لي يبلغها حزب مالت كادر واحد عد مالت ويتجري مالت ودب واحد كأوصى مرأي زبها النجر يلن وعرفنش أخذ الله حقتات أمريت زول حقتات كل خطريهم كتجنزون فقد ينجزي مخان كوزي وصعي ترى سلازك هدرا أكيد كزول كايو نجر زبالك نجر نحزب يبها نحن حزبنا سباتنا نحو واحد يكون نحو واحد قومي قلت تقرأي زبها العد دما عد يملكتني خم تخادر واحد مع الرمال البزولة ملكو عقسماويان ميديا نيتورك زغلص او اخي باس تنغر زربايو نسخا كادر مالت وكاهزو مالت كادر مالتيو نحنا غنا يغبئنا اندي خوين عدي يغبئنا يو واحد راي كونتن تقرأي تخون نخلهنا يحتكون زغبا جن بانصار يوم نخلهنا تغبا يكونن زغوروا ز عينتو حسابيو حسابو زغلص زلو مالتيو نسخاتكم كتايتو بلو زغدايزي عملكتكم رديت ويك خالي حساب نحرد عليكم انا تنسو زولو زلو غلغلي سام عليه غلغلي خا ملو بملو سام معلون تمبزحتو كفال درجه 67% زغون غن حقي مالتي مبزحتو غزه كادرتات يوم كزاربو تسمعم تخالي حزبي دليت انتي مخانو غنا كو ساينصرن مالتي كساب حجي ايفلطن ايدو يهبن دمصو يهبن سو حسابو خغلصون ايكلن اوف كورس دمان كله ككب ايكالن بتوكالي خبيلك حساب كاتغلص تخيل انت هونه غن حساباتهم بخمي يغلصوم زم حزبي انت ايدليتهم غلغل زبل غن اب ግምት ውሽጥ እትዮም ዝዛረቡ ኣይመስለንን ከም ሓሳቡ እዩ ሰብ ክዛረብ ሰምዑ ዘለኹ ነናይ ባዕሉ ሓሳብ ከዓ ሓደ ናይቲ ህዝቢ ሓሳብ ጌርካ ምዝራብ ካልኣይ ናይ ውድብካ ሓሳብ ጌርካ ምዝራብ ውልቃዊ መግለፂ ከምፂኻ ኣኺባ ምፂኻዮሲ ኩሉ ህዝቢ ከም ተሰማማዕሉ ጌርካ መቕራብ እዚኣቶም ኩሎም ልሙዳት ተሪኦታት እዮም ወይ ከዓ ኩሉ ግዜ እንሪኦም ልሙዳት ጉዳያት እንዳኾኑ መፅኦም እዮም ማለት እዩ ከምዚ ዓይነት ነገራት ኦፍ ኮርስ ንሪኢና ብበዝሒ ንሰምዒና ሓሳብኩም ከዓ ንስኻትኩም ኣብ ኮሜንት ቦታ ጻሓፉ ላይ ማለት እዩ ቀጽልና ተቀጽሉ ዘሎ ቪድዮ دحندل كدع مالت كنتاي مالتي كدع لا خمس حجي صمدو حجي عليك قبلاني مع بالحوي ما صمد هنداسي مني انا ايش هذا حق خلى خبوناي انا اتخلو لك ني اركا اتخلو نفسي جنب نب يلني لك جي مس وطاخو انا ما عارف حنت حطو تقرمن لا مالتي سي انت انا عدنا اتخلنا نفرح زيادة حطوا لك لا زيادة فرح مبرتاير ادي تفرح ايشي تقدر ولا موبايل يزاتني كري يزاتو كورين كله قال ملكين سنا امرو يخوف مثلا قال زيك الفوي زيك الرخيم نالب لك الله تاون قاعد تفرح على الحر ارتباط كان ينا لا هو مزات سون فرح قبا سمع ولا غير تا مع بالعركه لا فكرتم سلازي زواو جنبار كسع زخونه حدا معلتي كله ما بأجر بانديرا خفقدو مخانم رقصنيا زي معلت زي ذكره انا جن افريم بتخكل انا جن اسمه سمع سيلك مالت انا بقى خمزي مسيل انا جن بتخكل نديلو دحر انا جن وعلوكو زاتو زفرس ነገር تخويني however زول ቋንቋ نጥቀመሉሲ ሓደ ተዛሪብ ካደ ሓደ حساب ሓደ ቀዳማይ حساب اتخالای حساب مستنا مجمريا ዝነበረ حساب ዘይሰማማዕ ኮንትራስት ዝገብር አይዲያ እንድሕርካ ኮይኑ on the contrary ወይ ከዓ however but ገለገለ ኢልካ ተዛረብ እዚኦም ኮንጃንክሽን ኣብ ትግርኛ ኻ ነገር ግን ይኹን ዳ ኣምበር ኢልካ ተዛረብ ነገር ግን ይሉሲ ተወሳኺ حساب ይዘብረ እዮም بسرو كفرس كويس يسمع ما سمع سيد وجنبار
محر مخانو مانم سب فولطو نقولصو نستغاغي يمحر نمنغسي إرترا زكاف سب اسو يخفو كم تتبلن دلخا محاري الكانمو حنت معالت دنينوم كنو بعيم الكان زي تسمعتنا نزيوم محرت تغيرو حزباو غنبارمو ازيوم مغرد يبحالو غبن يمفصم دلو سلازي نزيوم محرت ولا اني قبولن منغستي نزيوم تمحر الله تغاغل لها بالمبر انا دويله نزيوم 3 ايش ساو عركي يسمع عنده قلقل يلو شعبيه قيح مرات ولي عاطط او الى سبات بلك الله ساو عركي حزبكم محر يكون كون يلك نزوم 3 عفل الحياه حرق لقتلهم صنعا شمون كاي تقصوم يلكانيغا نزوم 3 سبات نوفيوم ابكنوم زي بيጫት ولد نزيوم محرت نزيوم حصاتكم اسمرا تايدي اسمرا دولو قال دفكرو زي عندها اسمرا زادلنا نكو نزيام كويم حصاتكم زدليوا زيوم سي اقرقوا لنا مبجاكم نحنا كو يقرتا غيرنا لك سمعنا نغركا منيخا سوا شكر ግን ኃጢአትካስ ይራአየካ ደብሱ ኣብ ከብድ ጥሙይ ኣብ ከብድ ጽጉው የለን ጥሙ ኢሎም ወለድና ኮ ሓቆም እኮ ሰዋ ሽኮር ግን ይራአየካ ደብሱ ትዝገበርካ ትፈልጦ ዶ ታይንታይ ከም ዝገበርካ ኣበይ ዓዲ መጽኻ ድራማ ትሰርሕ ከም ዝነበርካ ትፈልጦ ደብሱ ዓድዋ መጽኻ ካዚ ትሪኦ ዘለኹም ትህንጻ ዚ ናይ ምን ምዃን ግለ ትብል ዝነበርካ ኣብ ዘይምልከተካ ማለት እዩ ስለዚ ንሳኳስ ተማሒርካ ዓዲ ኣቲኻ ኣለኻ ማለት ትግራይ ምሒርካ ኮን ዓኻስ ድሮ ምሳ ኣባል ጽምዶ ይተባሂልካስ በቃ ብዛዕባ ጽምዶ ተኮይኑ ይዛረብ ጸገም ይውልን ግለ ተባሂልካ ካሜራ ተዋሂብካ ተፈቂድልካ ስለዚ ንስኻስ محراين زي محراين كوينك نصوم ديمكم محرخة زيكم محرخة حسب مرعسي ترفكر عد حاجات محرد كتب دي خاي كتبنا يفلتن كم محرخة اليوم شعو تعذبيخا ممكن سب نجور يزنبر فاتيكم تصليكم بفلاي مفلاي زي حد زلو جنريشن سلا حبرته سبا يقدسو سلا حالا يقدسو يوتيوب اللي حركة فيزو كم يجيرو يوتيوب يرعيه كم يجيرو فيو يمتص السود رأي زمتص السود رأي حسب فاتيكم تصليكم كسابكم وهانو زي فلوتكم نصحكم كيدو تأكبوا مسجدي هردأكم من 4 حجي 3 لهم 4 عام صحكم كردأكم كجمع 5 صحكم رأسكم كحكوكم نصح أنا حزبنا بخينا نصح أنا خمس بخيناكم كتحاسبوا ليكم تفترة يا قدني تفترة وقديتها نايم تخابيرنا كساب زي نمرنا أبي ولا حنت لو تخنا متساعدنا خلنا قدرت نحناسي انسى نبعل تخابير يزنبر تخابيرنا نخين نبرجن أفوشال ميدا زنزح زلو مرزي قليل مرزي كونن فاتيهم تصبغ زي أول حسا شكرينا مالتي سبيتي تسمع قرم اقرأ يلو بقدامي أب محاورة ميديا قرب أوعوي عن يرودان سكاوت مال ورت مال نيرو مالتي صوت ياخذ دلي مبروه كو هيو نيرندي جن بحثشان كل سب معريت حق سنه جن ولا حد سب باخا حزن ويكعا فركو ليولن افتا قداي كلكم استسمعكم احواتنا مالتي زربركم زخفاءكم في اللي انا مالتي منم ነገር ይብላይ ንስኻን ቅንሳ ዘረባ ይብላን ዘረባ መስለ ሸራርፍ ንኩለኹም ግን ብሽም ዘለሰብ ብሽም ኣብዛሓ ኤርትራውያን ደው ኢልኩም ለይኹም ተጋሩ ደው ኢልኩም ለይኹም ተረዳዲና ተረዳኹም ሰባት ኣለኹም ዘይ ተረዳኹም ብሓፈሻ ንኩሉ ደማ ብሽም ዘሎ ቅዱስ ትግራይ ይቅሬታ ይብል ይቅረታ ማለት ንምንታይ ጉዳይ ምዃኑ ዋና ነጥብ ተዘይፈለጥኮ ግን ነትን ኣውል ስዕዴድ ንቆ ዝበለው ጉዳይ ንሕር ኮይኑ ኣነ ብጣዕሚ ዝሕዝነኒ ማለት ክሳብ ክንደየናይ ዝኣክሊና ማለት ታይ የድንቆየ ማለት ንዑስ የድንቆየ ይኮነን ፐርሰናሊቲ ኣብ ስነ ጥበብ ዘሎ ክእለት የድንቆየ ፍልይ ኣቢሉ ስፔሲፊክ ገይሩ ዘድንቆሉ ክእለት ጸርሒ ይጸውዑ ስነ ጥበባዊ ክእለቱ ኣይተድንቆ ኢልካ ኣብቲ ማሕበራዊ ሚድያ ተጽዕንቶ ምፍጣር ማለት ኣነ እንታይ ዲ ዝመስለኒ መሲልኩም ነቲ ሓቂ ጎሲኻሲ ሲልካ በቃ በዲልና እንዲ ኣወል ስዕድኮ በዲልና ምንም ዝበደሎ ብቃል ብጸርፊ ብኩሉ በዲሉ ነው እንዶ ምሱ ዝውዕሉ እንታይ ዝበሃል ተጻሚዶም ሓቢሮም እንታይ ዝበሃል ዘሳሲዩሲ ኣሎ ምሽማዓት ሰባት ስለዚ ንሳቶም እውን ይቅርታ ክሓቱ ዝግብኦም ነይሩ እዚ ቆልዓ እዚ ከዓ ሰሪሕ ከይበልዕ ይቅርታ ክሓተሉ አሜዚንግ በቃ ንሕና ሲልና እንዳተዓዘብና ኢና ንኸይድ ዓለም ኣብዘ ይኸውን ትውልዲ ኣፍዑት ዝበሃል ትውልዲ ኣፍዑት ዝበሃል እዚ ትውልዲ እዚ ይኸውን ዝግባ ተናይ ቀደም ትውልዲ ኣፍዑት ዝብል ዝኾነ ነይሩ ይዝክሩ አንቶም ደቀ ኣፍዑት ገ እንታይ ዓይነት ህዝቢ ማለት እዩ ይቅርታ ንዘይበሃል ይቅርታ የብል ይቅርታ ንዘብል ይቅርታ የብል ይቅርታ ይብለካ ንግርም እስኪ ናይ ዶክተር ጸጋ ዘረባ ንስማዓ ዶክተር ጸጋ ኣብ ትግራይ ይወደግ ፈጢርዎ ተባሂሉ ታይዱ ክነብል ዕለና ዘነበኩን ኩላትና ኮይ ንሓደ ንኽልተ ኮይ ነበረ ስለዚ ከምቲ ማለት ኢለ ክርኢ ይደልን ግን ድማ ሓንፋሽ ዝኾነ ተራኽዋ በቃ ዚሲ ዓገብ ኣይበሃልን ኣይንቕበሎም ዝብል እስ ቲቢኤስ ዝኣክለብ ልዕሊ ቲቢኤስ ንኣብነት ከምዚ ስጉምቲ ክትወስዲ ወይ ብራኸሾ ብዙሓት ሰባት ተምፀለኹም ብዙሓት
دوم زخنا تيك توك جالري يلخو معت إرتراوان زقنقلو كم زي سب إرترا خم معزيز غصت كم يك أمز الدمامس أو كفل خوينا مسنن وينهم نعتزار وجال زول مالتينا إذا ما ترخزي مخل كان مال تقراوي مقتال مالتينا بزلا قلنا تستقراي كيلوا مقباري مقنات بخالي ختبل دعيخ بخالي زما عبله مالتي لازم نايودي سب زلا زخونه هلونا خرجاج زخل برأسي تحساسباي التحساسبا خلعون ندحر كوينو زماطقه زلعاله ندحر كوينو تعصاصافيت ندحر كوينكي فطاريت ندحر كوينكي مهازيت ندحر كوينكي زيت وصيو ነገር የለን ጥራሕ ዘይኮነስ بدحري خن زمص بزحات ولدوታት كماي كوصو خم زلوم ون حبير كتقدنوت كمزي اياديا امبورتانت زخونت نطبيا نزيا ايتوسخلان مالت زي معركو هيوسخني يبلو حسابات صبق بيلوم تصقيبوم غرم نا دكتور زرباها خمزي معر زيتوسخيا مالت نمنتاي قنعت زخونه زربا موركو وص تخوينو نصانت يليو ناي حساب نصا مخان يليو حسابو كغلص يليو اينا عقم ترغيبو سي اينا ميديا اينا ناي منغست مسرح ده هيبوني زخونه ነገር نخزارب انا اي بعلي بوتين لزغز اخو غير እንደዛረብ ዘሎ انا عميس كعفين كاري خمكراخاتر كبن مالت سريح خيبل ولا بوتين دامص حد دحره تايدا ام خزلك دليخه بيرو كلنا بيرو حجنا نحسو قديتا انويس نايلو معنت فيديو صبق نيرو نزي مسلك سامو وداتا مدب تخاتاتيلكمو حنت زلاتن لبوان مخرن كمزي حق زبهالو حقي حسوت زبال حسوت نلمد كابزين تزي وصينا ግን ننبعلتنا خنشودنا نخل اكلنا وين خنشود نخل امبر زمص خالي لو طيهلنيو حقي دما كم حقنتو اخبرنا نقبلو حسوت كم حسوت من تزارو بزي يقدس فون بلو نفنفنو مالتي سلازي زي نخون نحر كوينو اب كمدي عينت ناي صبوق زخونه رديت زلوم ميدياتات ندحر داليوم نابنت كم بعل شدن رياكتس وان زامسولو دغفو سبسكرايب مغباري لايك مغباري كالي نجر حاسوتو زنغركم نامصخوم كا تدغفو تخوديهم سخا مرجع بيرسونال بريفرنس يزبال زي همدس زولوكم ግን አነ ተዛሓሸ ነገር ዘቀርብ ሰብ ምድጋፍ ይግብኦ ይዝብል ሓሳብ ስለዘለኒ ኣብ ክሬቲቭ ቲክቶክ ክሬቲቭ አዋርድ ካለው ማለት እዩ ብዙሓት ደስ ዝብሉ ቆልዕታት ኣለው እዮም ካብኣቶም ከዓ ምረፁ ኣነ እኳ ኣብ ቲክቶክ ስለዘይነጥፍ ማለት እዩ ምረፁ ነው ይብልኒ ዩቲዩብ ክሬቲቭ አዋርድ እንድሕር ዳ መፅኡ ሽዑ ንበይኖም በቃ ሲሎም ጽቡቕ ሽም ዝመሃዙ ኢልና መፂና ሽዑ ምርፅና ኢኹም ማለት ይርግፀኛ ሳብስክራይብ ናገበርኩም ኪልሎ ኣምቅነይ ጉድ ላይት ደህና ሕደርታ ሓዋተይ ማለት እዩ